Yo, what's up? ሰላም ሰላም፣ ደሕና ድኹም ጸኒሕኩም? ቅዱስ እያ ተመይሰ መጽአ እኒኹ። ናብ ሎማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባለ ቪድዮታት እኒሁ። ሓደሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመችኩም ላይክ ላገርኩም ጀምርዎ። ንኸድ እስኪ ናብ ቪድዮና። እስኪ ኣሕዋት መጀመሪት ቪድዮና ክኾን እስኪ ብዘብዝ ዘሎ ሓውና ቪድዮ እስኪ ጀምር። ዝበዝሐ ደሞዝካ ኣበይ ተጥፍኦ? ብኻልእ ዝመጽእ ትካል እንታይ? ኣብዚ ሰራሕተኛ ዋላ ኣብ ትምህርቲ ኣለኻ እሞ? ተምሃሪ ኣለኻ? ሰርሕ እምበር። ኦኬ፣ ዝበዝሐ ደሞዝካ ኣበይ ተጥፍኦ? ኣብ መግቢ። ኣብ ምግቢ? ኧረ፣ ኧረ፣ ኧረ። ኣውትፊት ከዓ። ኣብ ኣውትፊት መግቢ? ኣውትፊት፣ ሜቢ ከጥፍእ ይኽእል እዩ። ኦኬ። ዝበዝሐ ገንዘብኪ ኣብ ምንታይ ተጥፍእዮ? ሾፒንግ። ያ? ያ። ትሰርሒ ዋላ ትመሃሪ? ባይደስ። ክሌር። ባይደስ? ዝበዝሐ ገንዘብካ ኣብ ሾፒንግ ተጥፍእዮ? ማሽነንት። ኦኬ። ንገም ሆኒ? ናሆር። ናሆር? በረኸት። ናሆር በረኸት። ያ። ናሆር እንታይ ማለት እዩ? ጊላ ናይ ኣምላኽ። ኦኬ። ናሆር ሓወይ። ዝበዝሐ ደሞዝካ ኣበይ ተጥፍኦ? ምስ ፋሚሊ፣ ማዘር። ዋው፣ እዚ ደስ በሃሊ ብጣዕሚ። እዚ ብጣዕሚ ደስ በሃሊ። ምስ ፋሚሊ ተጥፍኦ ገንዘብ ተኾይንካ፣ ንስኻ ተዓዲልኻ። ኣብ ንማዘር ንገዛ ሰድድ፣ ንዓዲ። ንዓዲ ምሽ ዶ? ያ። ዝበዝሐ ገንዘብካ ኣብ ምንታይ ተውፅኦ? ኣዞ ዝበዝሐ ናትካ፣ ድሙስ ንሽ ኣዞ ኣብ ምንታይ ግድና ተጥፍኦ? ትጎንካ፣ እዎ፣ ግድና ትጎንካ ክትነግረና ክንደይ ኦኬ። ዝበዝሐ ገንዘብካ ተጥፍኦ? ኣብ ደጥፎ ኣብ ብኻልእ ዝመጽእ ትካል እንታይ እያ? ያ፣ ስፖርቲቭ ገለ። ያ? ያ። ዝበዝሐ ገንዘብ ኣብ የጥፎ። ስፖርቲቭ፣ ያ። ኦኬ። ንሰባት ኢንፍሉዌንስ ትገብረሎም ዶ ከምኡ ንኽገብሩ? ስፖርቲቭ? እዎ። ሓቢርና ክንጠፍእ፣ እዎ። ሓቢርና ክንጠፍእ፣ እዎ። በይኑ ዝጠፍእ፣ እዎ። ኧረ፣ ደስ ኧረ፣ ነቶም ባዲ። ትከታተሉ ዘለኹም፣ ካብቲ፣ ኢድኩም ክትስሕቡ፣ ብዝያዳ ክነግረኩም ይፈቱ። ምኽንያቱ፣ ወልፍታት ስለ ዝኾነ እዚ ጸወታኩም። ብጣዕሚ። ኦኬ። ዝበዝሕ ገንዘብ ትሰርሕ ኢኻ ትምሃር እሞ? ሰርሕ። ዝበዝሕ ገንዘብካ ኣበይ ተጥፍኦ? ኣብ ምንታይ ይጠፍእ? እ? ኢልካ ኣብ ምንታይ ኢንቨስት ትገብሮ ዝበዝሕ ገንዘብካ? ኣብ ዳ ክዳውንቲ። እ? ኣብ ዳ ክዳውንቲ። ኣብ ናይ ክዳውንቲ? ያ። ስነ ፈትዮም ሓደ። ዋው፣ ብጣዕሚ ደስ በሃሊ። እስኪ ሓሳብኩም ኮመንት ላመጥኩም። እስኪ ንስኹም ከ ዝበዝሐ ገንዘብኩም ኣብ ምንታይ ተጥፍኦ? ማለት ሰብ፣ ብዙሕ ኮመንት፣ ብዙሕ ሓሳብ ሪኢኹም ትኾኑ ኢኹም። ኣብ ክዳን፣ ዝሓውና ለሀም ዝበሎ ነውራም በዓለገ ዝኾነ ቆልዓ። ብቻ እስኪ ሓሳብኩም ኮመንት ላገለጽኩም ንቐጽል እስካብ ዝቐጻሊ ቪድዮና። እንታይ ስለ ዝተኸፈተ ኣነ ካበይ መጽየ ናበይ ከም ዝኸይድ ይፈልጥ እየ። ካበይ መጺኻ ናበይ ከም ትኸይድ ዳዊት ሕጂ ኣይትፈልጥን ኢኻ። ኣታ ኣምላኽ ይመስገን ይፈልጥ እየ ኣነ። ቅድሚ ናበይ ኢኻ ክትከይድ ተሞይትካ? ናበይ ኢኻ ተሞይትካ ክትከይድ? ተሞይትካ ናበይ ኢኻ ክትከይድ ንገረኒ። እ? ተሞይትካ ናበይ ኢኻ ክትከይድ? ኣነ ከም ተግባራተይ፣ ተግባራተይ ጽቡቕ ተኾይኑ ናብ መንግስተ ሰማይ ክኸይድ እየ። ተግባራተይ ሕማቕ ተኾይኑ ኸዓ ናብ ገሃነም ክኸይድ እየ። ብርግጽ ኣነ ኸዓ ጥዑይ ተግባራት የብለይን። ተረዲኻኒ? እቲ ሕማቕ ተግባራተይ እቲ ጥዑይ ተግባራት ስለ ዘይብልካ ናበይ ኢኻ ክትከይድ? እቲ ሓጢኣተይ ዝበሃል ኣዛርበና ዳዊት፣ ንሓተካ ኣለና። ጥዑይ ተግባራት ስለ ዘይብልካ ናበይ ኢኻ ክትከይድ ሕጂ ንስኻ? ጥዑይ ተግባራት ተዘይብለይ ኣነ በቃ ሕማቕ ዝገብር ሰብ ተኾይነ፣ ተረዲኻኒ? ካብቲ 10 ትእዛዛት ወጻኢ ዝገብር እንድሕር ተኾይነ ተኺለ ናብ ሄል እየ፣ ሄል። ኦኬ፣ ሕጂ ንስኻ እቲ 10 ትእዛዛት ትገብሮ ዶ? ኣይገብሮን እየ። ስለዚ ሕጂ ንስኻ ናብ ገሃነም ኢኻ ትከይድ ማለት እዩ። ቅድሚ ምኻደይ እሞ ክንሳሕ ፍቓድ ኣለኒ ኣሎ። ከመይ ጌርካ ክትንሳሕ? ወዲ ኪረስሕ ደጎ እንዶ በቃ ኑሮ እንዶ ዝቆልዓ እንታይ ጌርካ? ህዋ ግዴታ ቃ ማለት ግዴታ ፕሮቴስታንት ክኾን ድዮ? ህዋ። ንሳሕ ኣብ ኣባት ነፍሰይ ከይደ ንሳሕ። ይቆርብ ይሰግድ። ሎሚ ተሞትካ እንታይ ትገብር? እ? ኣባት ነፍስኻ ከድሕነካ ክእል ድዩ እሞ? ኣባት ነፍሰይ ደኣ እንታይ ከድሕነኒ? መድሓኒ መገዲ እምበር ይምህረኒ። ከመይ ገይሩ ንባዕሉ ዘይደሓነ ንዓኻ መገዲ መድሓኒ መገዲ ክምህረካ? ዘይደሓነ ዘሎ ንባዕሉ። ንስኻ እኳ ድሒነ ትብል ኣለኻ፣ ከም ዘይትፈልጦ ቋንቋ። ኣነ ደኣ ኣቦ፣ ሰብ ቋንቋ እናተዛረብካ። ወዲ ኪረስ ሃለውለው ኣይተስኡኻ። እዛ፣ በቃ እዛ እንጀራ እዚኣ ትበሊዓ እያ። ካሊእ ነገር ተትምክሩ ብልበለጸ ሓሪፍ ኢለ እየ ዝሓስብ ኣነ። ከማኽረካ ከም ሓውኻ ማለት እዩ። እስኪ ንቐጽል ኣብቲ ቪድዮና። ቫላንታይን፣ ስራሕ ስለ ዝነበረና ሎሚ ዳልፎ ኣለና ትብለና ኣላ ኣብዚ ናይ ሓፍትና። ዋው፣ ብልበለጸ ስራሕ ተሃሊካ እንታይ ትገብር? እዚኣ ደስ በሃሊት ኣሕዋት፣ ስራሕ ተሃሊካ ሕዚ ቫላንታይን ማለተይ ሓንቲ መዓልቲ ይኾነት፣ ኩሉ መዓልቲ ተሕልፎ ትኽእል ኢኻ፣ ቀይሕ ብቀይሕ ጌርካ ግዜ ተሃሊካ ማለት እዩ። ፖው፣ እስኪ ሓሳብኩም ኮመንት ላቕመጥኩም እስኪ ኣሕዋት። ብልተረፈ እስኪ ንቐጽል ናብ ትቐጻል ዘሎ ቪድዮና። እስኪ ኣብዚ ናይ ሓፍትና፣ ጻዕዳ፣ ከመይ ከም ዝገብራ፣ ከመይ ትሪት ከም ዝገብረላ እያ ተርእየና ኣላ። የኔ እብድ ባል፣ ትብለላ። ናየ ዕውድ፣ ሰብኣየይ ማለታ እዩ። ብኣማርኛ ጽሒፋቶ እኒኣ። እስኪ ንረኣዮ። የብሉ እኮ እቲ ሓወይ ወይ ስራሕ ኢለ ጽቡቕ ጌርካ ወይ ስራሕ ኣይተጽርፈና። ንሕና ባዕልና ኢና ንሰርሐላ ምናምን ምናምን ትብሉ ጻዕዱ ከምኡ እዮም ድሉ። ካብ ግን የብሉ እስኻ ኣይትሰርሕ ኣለኻ እዩ ማለት ተትሰርሕ ነርካ ምመልካ ነርካ። ሕዚ ግን ምንም ትሰርሖ ተኣምር የብልካ ኣብዚ ህዋ። ኧረ ሕደግ ህዋ። ወይ ጻዕዳ ተኣምር እዩ ትምሳል። እንድሕር ስዒርካ እንታይ ኢኻ ትወስድ ካባይ? ድንግልናኺ። ትደፍር? ድንግል ምዃን። ዋው፣ ድንግልና ትወስዳ ብሮስኪ። በቃ እስኻ ካሊእ ልውሰድ ነገር ስለለየብላ ዝሓፍትና ማለት ልውሰድ ከሊያ እዩ፣ ግን ኣብ ቀረባ እስኻ እሱ ስለ ትደልዮ ድንግልና ትወስደላ። እዚኣ ዝበለፀት ሓሳብ። ከዓ ትፈልጥ ኢኻ። ኣምላኽ። ሕራይ ድሓን ተስዒረካ። ቀሊል፣ ድንግልና ይህበኪ። የሳይ። ወይ ኣይፃወት ኣይማወት ክኸይድ ኣነ። ቅድሚ ምኻድኪ ግን ብቻ ክትገብኒ። እንታይ ክደግመልካ? የፍቅረኪ። እውይ ማራ ኢኻ መሰልቸው። ኣሜሪካ። ማራ ኢኻ መሰልቸው። ኧረ። ማርያም ይሞች። ኣነ ከምዚ ዓይነት ሓሳብ ይስማዕመኒ። ተስዒርክዮ ድንግልናኡ ትወስደሉ፣ ተስዒርኪ ድንግልናኺ ይወስደልኪ። እዚ ዝበለፀ ሓሳብ፣ ዝገርም ሓሳብ እዩ። ናስካ ሓሳብኩም ከምኡ እንተተመችኩም ኮመንት ጸሓፉ እስኪ። ንቐጽል ኣብቲ ቪድዮና። ካርማ። ሓንቲ ግዜ ኣብዚኣ ምስ ሪኦኺ ጥራሕ ኢልክኒ። ካብታ ድሪኤካ ዕለታት ሒዘ ኸኣ ክሳብ ሎም ስእልኺ ኣብ ናትኪ ቪድዮታት ኣትየ እንዳደጋገምኩ ስእልኺ እንዳቕረብኩ እንዳርሓቕኩ ክርኢ ዝውዕል ዘለኹ። ሕጂ ፍቓደኛ ተኾንኪ ረኣይኒ ጠባየይ ምዘንኒ። እንድሕር ፈቲኽኒ ኸኣ ምናልባሽ መልክዐይ ከምቲ ትደልዮ ከምቲ ክሳይ ክኸውን ይኽእል እየ። ኣታ ሓደ ገሞይቱ ለይተፍርስ ባዕልኻ። ጽቡቕ እየ በልሱ ኢልካ እንታይ እዩ እኒካ? ግን ንፍቕሪ ዝኸውን ልቢ ኣለኒ። ኣየ ካርማ፣ ካርማ ከምዚ ኣብዚ ደብጻሕካዮም። እስኪ ንቐጽል። ካርማ ዓይነ ክትክእልዮ ዓይንኺ ሰለምለም ሽዑ እዛ ልበይ ህልም ምሳኺ ጸኒሐ ጽደፍ ከይተረድኣንስ ሕቑፍ ክትክእልዮ መደንዘዚ ኢኺ እኮ ኣብዚ እዛ ደንዘዝ እዛ ልበይ ኣግዕዝ ተብለኒ እሞ ሽዑ ብሰሓቕ ጸሓይኪ ኣብዛ ሕቑፈይ ኮንኪ ከም እንደገና ኣብ ገለ ኣቲና ኢልኪ ህልም ኣብዛ ሕቑፈይ ሕልምልም ክትክእልዮ ከንፈርኪ ርምጥጥ የዕንቲ ኣታ ወዲ ሕደግ እንዳ። ሰም ጽግዕ ኢልኪ ልግብ ትምዲኺ ኢኺ ጓለይ ጭብጥ ኢልኪ እክብ ፋሕ ኢልኪ እርንብ ጥብቕ ኢልኪ ጽግዕ ፍስስ ኢልኪ ምኽኽ ሕቑፍ ኣቢልኪ ሳስክኽ እውይ ጥብጥብ ንብዓት ክፍት ፍኑው ቃላት እታ ሓውሲ መወዳእታ ስሕብ ፍኑው ቃታ እስር ብዘይ መጸዋዕታ ክምቲኺ ኢኺ ጓለይ። ሽዑ ብጽባቐ ቀሞናኺ ተመሲጠ ብትኹረት ክርእየኪ ከፍቲተ ምጽጋብ ከኣ ይስእነኪ ጠሚተ ብድቁሰይ ክልተ ሳዕ ሞይተ። ትምሕሪ ትቐትሊ ተሕዊ ተሕምሚ ከምዚ ፍሉይ ጣዕሚ ኣደቂስክንስ ክትሃድሚ ተካል እዩ በጃኺ በይንኺ ሕልሚ ምሳይ በኹሪ። ከመይ ኢለ ትነግር? ተኣምረኛ ሰብ እዩ እዚ። ወይ ጉድ። መንብሮ። ከመይ ኢለ ትመንብሮ? መንብሮኡ ደሓን እዩ። በረድ ሂብካ ደይስቕ እዩ ኣሳሒታ ተወዲእና። የብልካን ሰበይቲ ፍሉጥ እዩ። ኣላትኒ። የብልካን ሰበይቲ። ርቕቕ ኢላ ኮይና እምበር። ርቕቕ ኢላ ስፖንዳ ይብላን እያ። ስፖንዳ። ኧረ ኧረ ኧረ። ስፖንዳ። ስፖንዳ ይብላን ስፖንዳ ናይ ድሕሪት። እዚ ንዓኻ እዚ ንዓይ ድብል እንዳኸደት ከላስ የብላን። ቆልዓ ምሳ ትኸይድ። ኣነ ወዲ ክፍቶ ስፖንዳ ይብላን ናይ ድሕሪት የብላን ይብለካ እያ። ድሕሪ ገዛ ይብላን ድሕሪ ገዛ። ኣብ ድሕሪት ስፈር። ኣይተረዶይ። ክትረክብ ሓውኻ እንዴት ዘሮም። ኣይ ዘሮም ኣብ ድሕሪት ስፈር። ወይ ጉድ። ንቐፅል እስኪ። ኣነ ግን ሰበይቲ እኳ ክትመስል ርኢኸ ሙዳ ትወደት እኳ ክትመስል ዘለኹ። ቀቲልዋ ሓቂ እንዲ። እንታይ እያ ትመስል እዚ? ብፊልተር ሽውደና ኣላ ያኮ እዚ ቲክቶክ። እሞ እንታይ ሕጂ ፈቲሕኒ ኢልካ ኢኻ? ንስኺ ደኣ እሞ ከም ኣረጊት ሰበይቲ ተዋሲእኪ እንተ ነርኪ ደኣ ቆልዑ ኣለዉ ክፋ ኢሎምኺ። ኣርባዕተ ወሊደ እምበር ድንግል እየ። ኣርባዕተ ወሊድስ ድንግል ኢኺ? ያ። ኣይ ጨዋታይ። ኣስፊኽዮ ዶ ኾና ንሱ? ሸላ ግደፍ ሕማቕ ይዛረብ። ኣርባዕተ ቆልዑ ዝወለደ ደኣ ብኸመይ ገይራ ድንግላ? ወይ ጉድ፣ ተኣምር እዩ። ኣብ ዘይረጅ እንዲ ኣብዚ ኮፍ ኢላ ዘላ ቡን ተፍልሕ። ከጥፋእካ ሸላ፣ ኣብዚ ሎሚ ከጥፋእካ። ከጥፋእካ። ይሪኣ ኣለኩ ወይ? ክቡር ዘይብል እየ። ገምበል ንፃወት። እንታይ ዲና ቡና ተፍላሕ ድዩ? ባዕልንቲ። ገምበል ግበር እያ። ካርማ እንታይ ደ ገይረ ዘለኹ? ሸላ። እንታይ ደ ገይረ ዘለኹ? ሕምባሻ፣ ሕምባሻ። እንታይ? ሓንቲ ድዩ ገምበል በይንኺ ክትቕመጢ? እዋ፣ ኣብ ጀርመን ድያ ክመፀክን እኳ እየ፣ ናብ ክልቴኽን እኳ እየ ክመፅእ ምፃእ ተኮይኑ። ሓደ ሰብ ንምሳኻ፣ ሓደ ሰብ ንምሳእ። ኣታ ዝርጉም፣ ሓደ ሰብ ንምሳኻ፣ ሓደ ሰብ ንምሳእ። ኣይ ሸላ፣ ዕልምልም ዝኾነ ወዲ። እስኪ ንቐፅል እስኪ። ጋይስ፣ መቸም ሕቡሽ ምስጢርካ ወላ ኣብ ሲኦል እንተተሓብኦ እውን ጓሕጒሖም እንድዮም መውፅእዎ ነይሮም። እስከ ናይዛ ሽኮሪና ሓፍትና ምስሊ ብዘይ ፊልተር ረኺቦም ኣለዉ። እታ ቪድዮ ረኣይዋ እሞ ኮመንት ከንብበልኩም እየ። ዘይትድፈር በዝሒ ሒለል ቁመናኻ፣ ሒለል ቁመናኻ። ትበሊዓ፣ በስመ ኣብ። ከመይ ኢለ ክቐውም ደው ኢለ ኣብ ቅድሜኻ፣ ደው ኢለ ኣብ ቅድሜኻ። እንታይ ሕቶ ደልየ? ርእዩ እሞ ባት ብፊልተርና ብለይ ፊልተር ኣፈላላይ ርእዩ። ማለት እዚ ናብ ዓዲ ውሽጢ ክኾን ይኽእል እንድዩ፣ ብዚ ካሜራ ዝፀናሐለ ተኮይኑ ምናምን ምናምን ከምታት ክኾን ይኽእል እንድዩ፣ ግን በስመ ኣብ ኣፈላላይ ካልእ እዩ። ተጸዩ መልስኻ፣ ይደቀስኩ ዝሓልሞ ክኸውን ንዓኻ። ቀደም ሰዓባያ ነይራ። ከምዚ ሎሚ ከይነኣሰት ምሽ? ሓቅኻ ሒዘካ ኣለኹ። ከምዚ ኸማይ ንሳ ድያ ኣይኮነትን ከረጋግጽ 20 ግዜ ዝጠመታስ ኣሎ ዶ? ወላ ሕጂ እውን ከረጋግጽ ኢለ እየ ናብ ኮመንት ኣትየ ዘለኹ። ክንፍምስ ንሓስብ እሞ ከምዚ ገይሮም ከይረኽቡና ኸኣ ንኽውፍ በስ። ከባድ። ካብ ከረንኪሕ ናብ ካርማ። እዋይ ለውጢ። ኣቤት ለውጢ። ለውጢ፣ ካልኣይ ለውጢ። ተፋጋኢት እያ ነይራ መስለኒ። ትንኳሕ በዚሕዋ ኣሎ። ሓበሻ እንተደሊካ ፍቓድ ሓቲቱ ወላ ካብ ሲኤል እዩ ዘምጽኣካ። ሓበሻ ይረኸብካ። ማርያም ንሕዝና እዚኣስ ኣበይ ክግነ ኢላ ሓሲባ ነይራ። ብጣዕሚ ጽብቕቲ፣ ሕጂ ይኹን ቀደም። ሰባት ግን ሜክኣፕ ተገበራ ጸርፊ፣ ተዘይገበራ ጸርፊ። ከመይ ኢለን ደኣ ክወጻ ኩሉ ሓደ ኮንኩም? ብኹሉ ሓደ ኮንኩም። ቀደም ከማን ትጽብቕ። የስ፣ ኣነ ከማን ምስ ጓል 70 እንደርታ ሽኮር ይሰማማዕ እየ። ብዘይ ፊልተር ትሽኩር ትብሉ የስ ጸሓፉ ጀማዓ። ኣይ፣ የስ የብል እዩ እዚ። የስ። ወይ ጉድ፣ ተኣምር እዩ፣ ትምሳል ተኣምር እዩ። እስኪ ንቐጽል እስኪ ናብ ቪድዮና። ዝገርመንስ ማለት እዩ፣ ንባዕሎም ናይ 9 ወርሒ ዝመስል ጥንሲ ወይ ከዓ መናቱ ዝጠነሱ ዝመስሉ። እሺ። በቃ ኣነስ በቃ ተዓዃል ኢለስ ክንዲ ከብዶም ይመፅእ ማለት እዩ። ብዘይ እሱ ደቃቂ ኖ፣ ደቃቂ ኣይኮነን። ብዝኾነ ግን ማለት እዩ፣ ናይ 9 ወርሒ ዝመስል ከብዲ ሒዝካስ ቀጣን ጓል እዩ ዝደሊ ኢልካ፣ ዋ፣ ሸጥ መዓንጣ ገለ። ብቻኻ ኣይሰጠካን እዩ። ዋ። ሕጂ ከምኡ ናይ ምድዋር መሰልካ ዝተሓለወ ስለ ዘይኮነ፣ ስለዚ ከብድኻ ጥፋእ እዩ። ከብድኻ ጥፋእ እዩ፣ ቀጣን ጓል ትደሊ ተኾንካ። ጠይቕክን እዩ፣ ንዓኺ ይጠይቕክ፣ እዚ ፍሉጥ እዩ። ዋ። ሸጥ መዓንጣ ትደሊ ተኾንካ፣ ሸጥ መዓንጣኡ ይኹን። ዋ፣ ዋ። ኣታ እዚ ናይ ቆልዓ ኮፍ ኢላ ደቐረየት። ኣረ በይዛኹም፣ ኣረ በይዛኹም ተሓወርዋ። በተለይ ኣብ ጀርመን ኣለኹም፣ ኣብ ጀርመን ያና ዝሓፍትና ተሓወርዋ። ኩሉ ግዜ በቃ ስለ ሲንግል እያ ትወቅዕ። በይነይ ኮይነ፣ ከምዚ ኮይነ እያ ትብል። ሕዚ ዶ ትሪእዋ ኣለኹም? ጓል ሓማትካሲ እንታይ እካያ ንዓኻ? ጓል ሓማትካሲ እንታይ እካያ ንዓኻ? ጓል ሓማትካ። ዘማይ ትኾነላ ማለት እዩ፣ ሓፍታ ድያ? ዋይ፣ ዞም ብላዕ። ኣይ፣ ኣታ ክንደይ ትሓምቕ። ክሓስበሉ እየ፣ ክሓስበሉ እየ፣ ነታ ቆልዓ ደሓን። እዚአን ቅድም ፍለጥ። ዋይ። እዚአን ኣላሙዲ ቅድም ትባል። ዋ፣ እንታይ ጓል ሓማትካ ኢልካ ዘረባኸ? እንታይ ጓል ሓማትካ ኢልካ? ኣያ፣ ፖለቲካ ሰኹዒናዮም ቆልዑ ደቅና ይጠፍኡኒ ኣለዉ። እንታይ ሽግሩ ዳይ ዳ እዚ ዳ ደቂ። እንታይ ጓል ሓማትካ ኢልካ ዘረባኸ? ናይ ምንታይ ጓል ሓማት እዩ? ንዓይ ተረዲኻኒ፣ ሰልጠነ ሓመ እዩ። እንታይ ከዓኒ፣ እታ ሓማትካ መን እያ ትኸውን ዘላ? መን እያ ሓማትካ? እ? ሓማትካ ማለት መን እያ? ሓማተይ ደኣ ነታ ዘወለድካያ ጓላ። ነታ ሰበይትኻ ጓላ። ነታ ዘወለድካያ ጓላ። ኣይ፣ ጎጆ። እወ፣ ንሰበይተይ፣ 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 ያ። እሞ እንታይ ደኣ እሞ፣ ጓል ሓማትካ እንዳ ትኸውን ዘላ ሰበይትኻ። ጓል ሓማተይ ትኾነላ። ባእ፣ ረሲዕናየን ዲና እዚ፣ ባእ፣ ረሲዕናየ ሓቂ ዘረባ። እምበር ሒዘየን፣ ሕጂ ዳ ሒዘየን። ሕጂ ሒዘየን። ብእንግሊሽ እንታይ ይበሃል ሓማት? ናብ እንግሊዛዊ እንዲኻ ኮንካ እታ ጎጃ ዓርከይ? ባእ፣ ትግርኛ ዘይከኣልናዮ ብእንግሊሽ ንገረኒ ትብለኒ? ጎጆ፣ እስኪ ንቐጽል እስኪ። ጓል ተፈትያ ተኒና ዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒና ዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እወ። ትራምፕ። እወ። ንትራምፕ ጓሉ እንተተፍቅረካ ነይራ ንዓኻ። እወ። እ? ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ዝሙት እስከ በል። ያ ገሪምኒ እኳ እዩ፣ ያኽ። ኣይገርመካን እዩ፣ ኣዚ ክገርመካ እዩ። ንኣነ ኸኣ እንታይ ይገርመኒ? ምስ ጓል ትራምፕ እንተ ዝሰልጠካ ነይሩ መርዓ። እወ። እንዳ ወዲ ዕዳጋ ሓሙስ። እንዳ ጓል ከኣ ዋይት ሃውስ ምኾነ። ኣራ፣ ካራክተር ካሊእ ዓይነት። እስኪ ገለ ዓይነት ናይ ዝሙት እዩ ኢለና ኣሎ ዘለና። እስኪ ንረኣዮ። እንታይ ፍንጫው ድዩ ይረኣይ ኣሎ? ዋ። ዝያዳይ። ዋ፣ ጸጉራ ሃምሳ ብለላ። ወዲ ድየ ድዩ ወይስ? ዋ። ኣሎ ዶ? ወፃና፣ እወ። ሳዕም ንበል። ባይ ትበሊ። ነውራም በዓለገ። እስኪ ንቐጽል። ጽዩቓት ዝኾኑ ቆልዑ። እስኪ ኣብዚ እኒኦ ሓደ ሓደ ደስ በሃሊ ቪድዮታት እስኪ ርኢናዮም ንመለስ። ኣስተውዕል ይብለና ኣሎ። ሓንቲ እንታይ ኢለ ርግእ ኣብ ጉድጓድ ማይሲ ዝተዓቀበ ማይ፣ ርግእ ዝበለ ማይ ቀሪብካ እንተሪኻ እንታይ ኢኻ ትርኢ? ምስልኻ እዩ። ስለምንታይ ምስልኻ ሪኻ? እቲ ማይ ዝሕል ስለ ዝበለ። እታ ኣብታ ውሽጢ ማይ እምኒ እንተደርቢኻስ ምስልኻ እንታይ ይኸውን? ደብዛዝ ይኸውን። ሶ ኣብ ህይወትካ ንእሽተይ ጠጠር ትመስል እምኒ ኣብ ውሽጢ ህይወትካ ከይድርቢ። ርግእ በል። ኣስተውዕል። ለባምነት ብሰልዲ ኣይኮነን። ርግእ ኢልካ ብዙሕ ነገራት ዝስብሰብ ነገራት ኣሎ ንህይወትካ ዝሕግዘካ። ጽቡቕ ምኽሪ ኢና ዝሓውና። እስኪ ካሊእ ቪድዮ እውን እኒኦ፣ እስኪ ርኢናዮ ንመለስ። ተስፋ ከይትቖርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቖሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል እዩ። ብዘይ ማይ ንተወሰነ መዓልታት ክጸንሕ ይኽእል እዩ። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን እዩ። ዝኾነ ሰብ ነብሰ ቅትለት ድገብር፣ ሱሳይድ ድገብር ብተስፋ ምቑራጽ እዩ። እስኪ ናይዚ ሓውና ብቻ ከምዚ ዝሪኦሞ እዩ ዝመስል። እስኪ ኣብዚ ናይ መጨረሻ ቪድዮና ሓደ ሓደ ቪድዮታት እኒው ብዛዕባ ሩታ ሓፍትና፣ እስኪ ኣብዚ እኒኦ ቪድዮ ርኢናዮ ንመለስ። 3 መዓልቲ ተሪፍዋ ምስ ፈጣሪኣ ክትራኸብ ይብለና ኣሎ እዚ። ንምንታይ ኢኹም ግን ማለት ከምዚ ትብሉ? ሕዚ ንባዕልኻ እስኻ ከምዚ ኢልካ ኮመንት ዝፀሓፍካ ሰብ እስኻ ንባዕልኻ እንታይ ሒዝካ ኣሎ? ፅባሕ ንግሆ ዝኾነ ከጋጥመካ ይኽእል። ማለት ዝኾነ ሰብ ሕማቕ ምምናይ ኣባኻ ኔክስት ክመፅእ እዩ እና ካብኡ ኣብዚ እንታይ ኢሉ መሊስላ፣ ነዊሕካ ዶ መዓልቲ ብኸመይ ኢና እሞ ክነቀላጥፎ ነዛ ኣረመኔ ምናምን ይብሎ። ማለት እሳ እኮ ሶሪ ይቅርታ ኢላ እያ። ማለት ንዝበደልክዎ ይቅርታ እና በቃ ኣይትሓዙለይ ኢላ እያ። ድሕሪ እዚ ነገር እዚ ምንም ትገብር ኣይትኽእል ኢለ እየ ዝሓስባ ኣነ። ወይ፣ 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 ኣነሲ፣ ወይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። እስኪ ብቻ ካሊእ ቪድዮ እውን እኒኦ ከርእየኩም ኣብዚ፣ ናብዚ ንመለስ። ኣብዚ እውን፣ እንበላ ዛጒሒና ቁስሊ ውሽጣ ኣብዚ እውን፣ ደንጉያትኒ እኮ ክምርዖ ደልየስ ብሓጎስ ይብለና ኣሎ። ንምንታይ ማለት ሕማቕ እንዶ ይትመኖ፣ ሕዚ ንስኻ ከምኡ ኢልካ ብሕማቕ ልቢ ኣብ ቲክቶክ ከምዚ ኢልካ ፖስት ገይርካ ንዓኻ ምንም ረብሓ የብሉ። ምንም፣ ንዓ እሳ ክትናደድ ክትሓርቕ ምናምን ትኽእል እያ። ንዓኻ ግን ምንም ረብሓ የብሉ። ብላዕሊ ከም ትሪእዎ፣ ቀሪባ እያ ሕጂ ዳ ወርሒ 2 ተወዲኣ እኮ ኣበይ እያ ኸ ክትቕበር ምናምን እዮም ዘለዉ። ሓዊ ክትቃጸል ኣለዋ እምበር ኣም ትሪእዎ ዘለኹም ደባሪ ደባሪ ማንም ኣነ ብቻ ሕማቕ ኣይንመነ እየ ክብለኩም ለሊ ኣሕዋት። እስኪ ካሊእ ቪድዮ፣ ሎማዓንቲ ኣብ ናታ ፖስት ዝገበረቶ ቪድዮ እኒኦ፣ እስኪ ርኢና ንመለስ። ካብ ሎሚ ጽባሕ ይሓይሽ እዩ፣ you will never give up ትብለና ኣላ። እስኪ ሓሳብኩም ኮመንት ላገለጽኩም ሓደ ሓደ። ሩታ ሓፍትና ከምቲ ዝሪኢኹማ ዘለኹም ኣብ ጽቡቕ ኩነታት እያ እኒኣ። ኣብዚ ሕዚ ካብ ጸበል ተመሊሳ ካብ ገዳም ኣትያ ነይራ እያ። ድሕሪኡ ኣብ ጽቡቕ ኩነታት እያ እኒኣ ከም ትሪእዋ ዘለኹም። እስኪ ሓሳብኩም ኮመንት ላገለጽኩም ብዛዕባ ሩታ፣ እግዚኣብሔር ምስኣ ይኹን ክብል ኣይደሊ ኣነ እውን። እስኪ ንቐጽል ኣብ ቀጻሊ ዘሎ ቪድዮና። ሞኒካ በርቤስ በራ። ኣብዚ ደርዓ እንተ ተሓጺበ ነይረ እንደ ቅድም፣ ሕጂ ለሚዱ ዝነብሰ። እወ። ኣለካ ዶ ሕማም? ሕማም እኳ ይብለይኒ ስታይ፣ ከም ከነመርዕወካ ኢና ኢሎም ንብዓድስ፣ ኣቦኣን ኣቦይን ምስ ተባእሱ እንዳ ስዋ ከዓ ከሊእኒ እቲ ባእሲ ብኸምኡ ስታይ ኮይነ ነይረ፣ ተዘኒበ ነይረ። ክንፍኒ ተቕርብ በራ ገዛ። ዋ፣ ኢላትሞ ነዚ ዝመስል ሸርሓት ዘለና ኤረትራ። ዋ፣ እንድዒ። ወይ ጉድ፣ ኣቦን ወድን ፓርት 4። ንዓናይ እስከ ዝወደይ ቆጸራ ኣለኒ፣ ናብቲ ሕክምና ውሰደኒ። እሺ ንዓናይ ኣቦይ። እው ሳማ ዓርከይ፣ ሃምቦፍ ርእ ሃምቦፍ። ኣታ ርእ። እዎ፣ እዎ ሃምቦፍ። ቆሪበ ዝወደይ ንስኻ ርእ። እዎ ተደርቢሸ። ምስ ሳማ ዓርከይ ዘሎ ኣታ ምስ ኣቦኻ እኮ ኢኻ እኒኻ፣ ኣታ ሓደ ግን ዶ ይዛውቢ። እኳ ኣይመስልን። እውይ ሕፍረት፣ እውይ ሕፍረት። ሕጂ ገለ ኢለ ክዕሽዎ ኣለኒ እምበር ኣይገድፈንን እዩ ገዛ ተኣቲና። ኣቦይ ርኢኻያ ዶ እዛ ጓል ዘመድና ትመስል? እዋ። ኣነ ደይኮንኩን ኣቦኻ መን ደላለየካ ዘመድ? ደሓር ከቶም ኣዝማድና ብድሕሪኦም ዲኻ ተላልዮም? ኣቦ ርጉም እዮም የሰምዑ። ናይ መወዳእታ ዝተሓጸብኩላ መዓልቲ። እዎ። ሎም ንጎ። ሎም ንጎ? ያ። ኦኬ፣ ንመጽእ ንሓቶ ሕቶ፣ ሓንቲ ሕቶ። ነዚ ዝመጽእ ሰብ ምሽ ሕቶ ካብዞም ሰብ እኒኣ መጺኣትካ፣ ንስኻ ክትፈልጦ ትደሊ ሕቶ። ፈልጦ ዝደሊ ሕቶ? ያ። መን ትሕተት እኮ ኢኻ ትሓቶ። እዎ፣ መሃራይ። ትስዕር። ኦኬ። ኣስመራ። ኣስመራ ትስዕር? ኣስመራ፣ ኣስመራ። ያ፣ ኦኬ። ንመጽእ ንሓቶ ሕቶ። እታ ሕቶኻ፣ እዛ ሕቶ ዝሓተትኩኻ ካብ ሰብ እኒምጽእያ። ሕጂ ኸኣ ነዚ ዝመጽእ ዘሎ ክስን ንሓቶ ሕቶ። ካባኻ ንጽበ ኢና። እንታይ ክትፈልጥ ደሊ? እንታይ ክትሓትት ደሊ? ብዛዕባ እዚ ሎሚ ግጥም ዘሎ። ናይ ብሓፈሻ። እታ ቀንዲ ሕቶይ ግን፣ መጻኢኻ እንታይ ኢኻ ትደሊ? ብራቮ፣ ንፉዕ። ዋ፣ ኤግዛክት፣ እዚ ዝሓሸ። ንፉዕ ብራዘር። ታንክስ ኖርማል፣ እንካ። ኩዕሾ፣ ብቻ እስከም ትሪኦ ዘለኹም እዩ ዝመስል። ንቕጽል እስኪ ናብቲ ቪድዮና። ክንደይ ቆልዑ ክትወልድ ትደሊ? ኣብ ትሕቲ ፈጣሪ ማለት እዩ። ኣምላኽ ተሂብኒ ትሽዓተ ቆልዑ ክወልድ ደሊ። በስመ ኣብ ወወልድ ወመንፈስ ቅዱስ ኣታ። ብእውነት። ኣይበዝሑን? ኧረ ሓቁ እዩ ያደግ። እሞ እቲ ሕራይ ደሓን ኣታ። ማለት እዩ፣ እዛ ሰበይትኻ እንታይ ገይራ፣ ምናምን ኢኻ ትብል እምበይ፣ ማት ክሓርሳ ተላ ምናምን ይሳቐያ እየን እሞ፣ ንዓ እምበይ ትሽዓንተ ልገርም እምበይ እንታይ ክበዝሖ? እንደውም 12 ክኾን ነይሩ። ናብ ልበይ ብእውነት። እምቧ። ኣብ ብብዝሒ ሰብ ዝሰምዖ ግንሲ ብናተይ ክኸደካ። ኣነ ክልተ ሰለስተ ዝብል ሰብ ከ ምግራመይ ዝወድኣኒ። ናይ ብልበይ ይብለካ። ኣብ ሰለስተ በል ኣቋርጽካ። ኣነ ኣርባዕተ እየ ደሊ። ኣነ ትሽዓተ ቆልዑ ገለ ክወልድ ደሊ። ክኾን እዩ። ገዛኹም ክንደይ ኢኹም? ሽዱሽተ። እንታይ ደኣ ኮንካ ደኣ ሙሉእ ገዛኹም ደሊኻ? ድሕሪ በቃ ትሽዓተ ቆልዑ ክህልዉ ንደሊ። ከምኡ ምሽ ኣለካ? ሽዱሽተ ብል ነይረስ ደሓር ከኣ እንዳዓበኹ ምስ ከድኩ። ንዓመት ሓቲትካኒ እውን 12 ክብለካ ተኽእሎታት እኮ ኣሎ። ሕጂ ተወሰኸ ከይድ ኣሎ እቲ ድሌታተይሲ። ስለ ደሃፍተምካ ስለ ትኸይድ ዘለኻ ድዩ ቶሚ? ብሃብቲ ዝዓቢ ቆልዓ ኣሎ ዶ ኢልካ ይኾንካ? የለይ። ኣተዓባብያና መቸም ኩላትና ኣይንርስዓን ኢና። ግን ሕጂ ኩሉ ግዜ ከምታ እስኻ ዝዓበኻያ ኣይትምነየሉን ኢኻ ንውላድካ። ከምታ ኣነ ዝዓበኽዎስ ሕጂ ኣነ ከምኡ ብል። ካብኡ ንላዕሊ ምቾት ክህልዎ ትደሊ እንዲኻ ሃና ሓወይ? እዚ ኣባኻ እዩ ዝምርኮስ። ንስኻ ካብኡ ንላዕሊ ምቾት ክህልዎ ይደሊ ኢኻ? ይደሊ እየ። ካብቲ ኣነ ዝዓበኽዎ ንላዕሊ፣ ምቾት፣ ምዕሩይ ኣተዓባብያ፣ ገለ መለ ገለ ኣይነበረን ኣይኮንኩን ድብል ዘለኹ፣ ግን ክህልዎ ይደሊ እየ። ግን፣ እንድዒ፣ ተማቒሎም ተበሊዖም ትሽዓተ ኣይኮነን፣ 90 ቆልዑ ክዓብዩ ይኽእሉ እየ ዝብል ግምት ኣለና። በቃ፣ ደሓን ኣብሳ ትሽዓተ ይኹኑልካ እሶም፣ ትሽዓተ ከይትብስቶቕ። 90 ትኸይድ ኣላ፣ ትሽዓተ ይኹኑልካ ደሓን። ወይ ጉድ። ትሽዓተ ቆልዓ ሓቂፍካ ንሪኤካ ዘለና። ኣሜን፣ ኣነ ሓወይ። ኣሜን፣ ብእውነት። ይግበረልካ ቶም ያኸ። እስኪ ንቐጽል። ናብ መጨረሻ ቪድዮና ንኾን እስኪ፣ ና ውፊ ሓደ ቪድዮ እኒኦ ርኢና ንመለስ። ንሕና ኣብ ኤርትራ መንግስቲ የለን። ህዝቢ ወረቐት ኣእትዩ፣ ድምፁ ኣእትዩ ዝመረፆ፣ ዶባት ዝሕሉ፣ ባሕሪ ዝሕሉ ኣውቶሪቲ ዘለዎ ስልጣን የለን። ወታደራዊ ስርዓት እዩ ዘሎ። እዚ ንዓይ ምስ ብዙሓት ሰባት ዘባእሰኒ እዩ። ጽሉላት ስለ ዝኾኑ እዮም ዝበኣሱኒ እምበር፣ ኣብ ሪያሊቲ መንግስቲ የለን ኣብቲ ሃገር። ሃገራውን ህዝባውን ውክልና ዘለዎ መንግስቲ የለን። ኣነ ንሱን ማዕረ ኢና። ካብ ኣነ ይሓይሽ ካብኡ ገለ ጉባኤታት ብድምፂ ይምረፅ። ኣቦ ወንበር ይኸውን፣ ኣፈኛ ይኸውን፣ ኤክስኪዩቲቭ ይኸውን፣ ኣነ ይሓይሽ ካብኡ። እቲ ዝመርፀኒ ህዝቢ ከዓ ህዝቢ ኤርትራ እዩ። ኣብ ደገ ይሃሉ፣ ኣብ ተፈላለየ ይኹን መዓት ይሃሉ። ሶ እቲ ጌጋ ንኢሳያስ ሓላዊ ታሪኽ፣ ሓላዊ ልኡላውነት፣ ሓላዊ ናጽነት ኤርትራ ጌርካ፣ ንዝቃወም ዘሎ ኣካል ከኣ ስልጣን ከም ዘይብሉ ብዛዕባ ዓዱን ብዛዕባ መሬቱን ክዛረብ ሓላፍነት ከም ዘይብሉ ጌርካ ምዝራብ መጀመርታ ግጉይ እዩ። ብዛዕባ ሃገርናን መሬትናን ባሕርናን ክንዛረብ ልዕሊ ኢሳያስ ንሕና ስልጣን ኣለና፣ ኢንተግሪቲ ኣለና፣ ሶሻል ቤዝ ኣለና። ስለዚ ብዙሕ ሰብ ይመጽእ እዩ። ኢሳያስ እኮ ሓንቲ ብልጫ ዘላቶስ ልእላውነት ሓልዩ እዩ ዝበሃል። ልእላውነት ትግራይ ክደፍር ከሎ ልእላውነት ኤርትራ ኣፍሪሱ ማለት እዩ። ጥሒሱ ክኣቱ ከሎ ናብዚ ብሎጂክ ልእላውነት ትግራይ ጥራይ ኣይኮነን ደፊሩ፣ ልእላውነት ኤርትራ እውን ደፊሩ እዩ። ምኽንያቱ ጽባሕ ክድፈር እዩ። ድሕሪ ወጺኻ እኮ ዝመጸካ ሰብ ኣሎ። ንብረተይ ይመለስ ኢሉ ዝመጻካ ሰብ፣ እቲ ልእላውነት ምስ ኣፍረስካዮ፣ ምስ ኣጋገኻዮ እዩ ዝመጻካ ዘሎ። ጅቡቲ ትመጽእ ትኽእል እያ፣ ምሩኻት ተረሺኖም እዮም ኣብ ኤርትራ። ኣይትመጽእን ኣይንብል። ስለዚ ንሓደ መፍረሲ ስርዓት ሓላዊ ልእላውነት፣ ሓላዊ ባሕሪ ጌርካ ምዝራብ ቀዳማይ ጌጋ እዩ። ካልኣይ፣ ዝኾነ ኣካል ኣብ ዝኾነ ቦታ ኮይኑ ገዛኻ ይደልዮ እየ፣ መሬትካ ይደልዮ እየ፣ ባሕርኻ ይደልዮ እየ እንተኢልካ፣ ቀሪብካ ኢኻ ተዛረቦ። ንሕና ከም ሻዕብያ ብህፃን ቆልዓ ጌርና ብዛዕባ ባሕሪ ንምልስ። ግጥሚ ጌርና ናይ ኣወል ስዒድ ናይ ዕብድብድ ዘረባ ጌርና ኣይንምልስን። መንግስቲ እንድሕር ከምኡ ይብል ኣሎ፣ ኮፍ ኢልና ኢና ነዛርቦ። በየናይ ዓለም ለኻዊ ውዑል፣ በየናይ ሕጊ፣ በየናይ ስምምዕ ኢልና ኮፍ ኢልና ኢና ንዛረብ። ኢትዮጵያዊ፣ ትግራዋይ ኣብ ሚድያ ድዩ ኣብ ዩቱብ። ብቻ እስኪ እቲ ቪድዮ ከምቲ ዝረኣኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።